سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا وحبرتات عزيزنا لكم قريبنا لنا نمكتالكم بخبر نعدم نأسات شمونت 289 كيلومتر أب شمونت مع التاس توعد زرواندا لومي أب ساعات دحر قطري بعود إيرتراوي تقرر ماينات نايل تسفاتين تزازيمهم نات نايل تسفاتين نزناي شمونت مدرخات ودر بعشران سلسن ساعات عسى سلسريقن حد كاليتات نيو بنزامي دحر قلتشن عسرتن نفل ماكزي نهاجريت غانتا إيرترا عود زرواندا أمتي لم تحلف عمد إيرتراوي مراه قدس عودو مسكلبو أستانا كوينيو أمتي ونيرم ودعشر عمد نات نايل تسفاتين نروانداوي مويسي مقشا بحمسان 4 كاليتات كمون باتريك شيلين بحد دقيقة 32 كاليتات مبلاتيو عود زور رواندا 2020 كوين زلهم نبناي لومي تصوتا امس نملس اذا مدرخ 89 كيلومتر حقت شفنت ولا كوانت خونت جن ازيا كبادن وسانيتن مدرخ نيرام تقررمتي ابزا مدرخ شوعت غزيز ديبو ترر تعقبتون نير ويوم بزي كازون كلته ناينت بيناي مونغو قصبتا ودرون تراليان نيرنين أبزا مدرخ هاجريت غانتا إرترا أم حلاو نزابي أماله أب حال قالسي تتصميدا وعلم وقات صعرهم رهاتهم دما إنهله بنات نايل تسفاتين أبيلهم رخيبهم مولهم تقررمتي صوتاك جمهورن سكاتوتات كناوتن حدا غنن زسلطوغن أينبرن قرب كيلومترات مسوغعزو اتي نزي زور رواندا كعوتولو كاب زغلو تقررمتي أب قداماي درجات السريع زنبرن كم تثبيت بوزحات دما زيكرن أبال كلوب ديركت إنرجي زخونه إيسيناوي تامارا نبينو نقدميت موصا مرشم زسعبو تقررماي بزي منبار دما نبينو فلليو الناقفة تعزرم طب عباي جوجل دقيمو إثيوبياوي هايل وصيو فلليو نايل علي حد دقيقة بصحي كونت نبره عباي جوجل لجن أب حاتير غزي تأمبرتم صوت دما أمونغو تاماران بهاجرايت غانتا إيرترا تمرح عباي جوجل لنكونم تامارا أب غزي ودر 24 دقيقة دحير منبارو مخادو بزح حسقاي أينبرن إيرترا دما قدي كي جبرتلو فلليو نابل علي 3 دقيقة 3 كاليتاتن أبصحوم أبا جوجل عمد حللاون كلها دقيمهم حجون إسبانيا وديازن روانداوي بوكيون سينغن نقدميت بوصم زم كلتا تقررمتي وين كابناتو أبو للجزيه رح أزول بمبارم أبا جوجل بزح عايته قدست لمن في اليوم إنك في حلم أخدم أبا جوجل أب سفر عليها جوجلات كتم مقاقل جمرت كوينو جن كتصل أي كعلتن صوت خزازم أب سقرب الدما كلها تحاوست عبيت في تصاميتات تخايده متقع تتاغم تفنوم بمريحنة هاجرايت غانتا دما بكله برعنم جروبو نابولاتا بتصحت اب ترار ناي مودا تعقب دما جوجل فحفح مبال ناب حمصاص بتصحت اسبانيوي تقردماي كلب ديل كوان بروفنس زخونه نوردرو بخلت ساعات 33 دقيقه 24 كاليتات بمزام عود شام 9 زازام مدرخ زرواندا خوينم اب زوردر اشغار خوين زو على ابال كلب سكول ادريان سايكلين أكاديمي زخونه مويسي مقشة بسلسة كاليتات دحرو كراي درجة محز ننات نايل تسفاتين غزيكوا تخسبلو كقدموغن أي كالن سالساي درجة بدو أفريقاي كاينت كتتحازن كلا 10 حدا كاليتات زدحرة مكورت قرار ماي باتريك شيرين دما رابع درجة حيزم إرتراوي شورناوي عود قبر مدن دما 24 كاليتات دحرو شارشاي درجة محز وردرو بسلام دازيموم وناني بيتش عمال نات نايل تسفاتين كعود سرسان شعاتن كاليتات دحرو تاشعي درجة كحزن كله أب حيال نايغان تاسرح تتصميد زوعله هناك ملو برهان دما معر نايناتو غزي بمصا 10 درجة حيزم أب حيال نايغان تاسرح تتصميدهم زوعلو إيرتراين تقررمتي داويت يمان سيراك تسوم مخسب دبساي محار تولد كمون بينيام غرماي صوتهم بسلام زازيمو مولهم أول الغزي إيرتراي نات نايل تسفاتين ب 23 ساعات 10 دقيقة حدا كاليتاتن قداماي بمخان دحري 2010 نهاجرايت غانتا إيرترا فالماي عوت بيتش عماليه زور كم صالان كله نكالاي غزي دما إيرتراين تقررمتي أكتاتيلهم نزور رواندا كعوتلو أبكيوام زحلف عمد مراو قدس مسكلوب أستانا بمخان عوت زور رواندا كوين نيريوم 54 كاليتات زدحر روانداوي مويسي ميغيشا كالاي درجة محز ودرو كزازمون كله سالساي درجة دما بسويزرلانداوي أبال إسرائيل ستارت اب نيشن زخونه باتريك شيلين تتحيزم إيرتراوي شورناو عود قبر مدن 3 دقيقة 55 كاليتات اندحرو شابع درجة كحزن كله كابنات نايل تسفاتين كيتفليه اقر مصعب ابغون خوينو كنا خونو زقني هناك مورهان دما 4 دقيقة 40 كاليتات اندحرو مبل شامناي بمخان وردرو زازيموم كلب أندروني جو كاتولي شادرميك عوتي زور رواندا 2020 كتكون كلا غريت غانتا إيرترا دما كاراي درجة محز بلوص وصيت أمزجيبام ناتنايل تسفاتين بيجا كابيتش عمالها بلوص من سيت قرارماي كومون بلوص أفريقاوي تقرارماي بمخان دربراب عود كركب كله بيتش عمالها كابناتنايل الموساد من كلهم روانداوين عب حاجة تخيلوا مويسي مقشاد ما بلوص روانداوي تقرارماي بمخان وردرو زازيمم أبناء عقبة زتحازنت بي كارلوس أويارزون عود كون كله أبناء كتبتاو در زتحاز جديد ما داويت يمانه عود كوينم
ኣብዚ ናይ ዙር ሩዋንዳ ጾታ ኤርትራ 4 ማልያታት ሒዛ ክትወጽእ ምኻላ ብሉጽነታ ኣመስኪራላ ስልጣኒ ሳምሶም ሶሎሞን ኩሎም ተጻወቲ ሃገራዊት ጋንታ ኤርትራ ዘርኣይዎ ብሉጽ ሓቦን ይሕን ከመስግን ከሎ ንኣባል ክለብ ባይክ ኤ ዝኾነ መክሰብ ደበሳይ ድማ ኣብ ምሕጋዝ ሃገራዊት ጋንታና ብፍሉይ ከም ዘመስገኖ ጋዜጠኛ ኣማኒላ ላዛር ኣብ ገጻት ፌስቡክ ኣስፊርዎሎም ዙር ሩዋንዳ 8 መድረኻት ሎሚ ክዛዘም ከሎ አንድሮኒ ጆካትሊ ሴደርሚክ ብተቀዳዳማያ ጆናታን ሬስትሬፖ ኣቢላ 4 ናይ መድረኽ ዓወታት ክትመዝግብ ከላ ክለብ ኒፖ ጌልኮ ዋን ፕሮቪንስ ድማ 2 ናይ መድረኽ ዓወታት ኣመዝጊባ ሃገራዊት ጋንታ ኤርትራን ክለብ ቪኖ ኣስታናን ድማ ሓንቲ ዓወት ኣመዝጊበን ናትናኤል ተስፋጽዮን ኣብ ናይ 2.1 ዓቐን ውድድር ናይ ሎሚ ዓመት ብሉጽ ደረጃ ብምሓዝ ኣብ ሩዋንዳ ዕውት ኣብ ጋቦን ድማ ካልኣይ ደረጃ ብምሓዙ ናዕዳ ይግብኦ እዩ እንኳ ሓጎሰና ደገፍቲ ሬድሲ ካመልስ ኣብ ዞባ ደቡብ ከተማ ደቂ ምሓረ ኣብ ዝተኻየደ ናይ ደቂ ኣንስትዮ ሃገራዊ ቅድድም ብሽክሌታ ኤርትራ ብዓወት ደሴት ኪዳን ተዛዚሞም እዚ ብፌደሬሽን ቅድድም ብሽክሌታ ኤርትራ ተሰርዐ ኣብ ታሪኹ ድማ ናይ መጀመርያ ዝኾነ ውድድር ተቀዳድምቲ 70 ኪሎ ሜትርን ሸፊነን ልክዕ ሰዓት 8:30 ድማ ውድድርን ጀሚረን ፌደሬሽን ጁኒየር ተቀዳድምትን ኤሊትን ብሓንሳብ ውድድርን ክገብራ ኣብ ሽልማት ግን ጁኒየር ንበይነን ዓበይቲ ድማ በይነን ክሽለማይ ወሲኑለን ኣዝዮም ብዙሓት ደገፍቲ ኣብ ዝተረኽብሉ ኣዝዩ ሰሓቢ ውድድር ድማ እዩ ነይሩ ደገፍቲ ናይታ ከተማ ዘለዎም ስነ ስርዓት በዚ ኣጋጣሚ ክምስገኑ ይግባኦም እዮም ኣብ ጽርግያ ኣትዩ ዝርኢ ደጋፊ ፍጹም ኢኻ ዘይትዕዘብ ኣባላት ጸጥታ ዘየድልዮም ተዓዘብቲ እዮም ተቀዳድምቲ ተሰርዓለን 70 ኪሎ ሜትር ኣብ ሰዓት 37 ኪሎ ሜትር እናረገጻይን ውድድርን ዛዚመኖም ልክዕ ከምታት ሰበገሳ ድማ ተኣኪበን ናብ ቅጽበታዊ ውድድር ኣምሪሐን ናይ ትማሊ ኣብ ደቀ ምሓር ተዛዘመት መድረኽ ክትዕወተላ ዝኽኣለት ዝበለጸት መንሰይ ተቀዳዳሚት ኣፍሪቃ ናይ 2019 ዝኾነት ደሴት ኪዳን ድማ ብዘደነቕ ኣገባብ ቀዳሚት ኮይና መስመር መዛዘም ሕንጻጽ ምርጋጽ ክትዕወተሉ ኺኢላ ሙሳና ደበሳይ ካብ ክለብ ለንደን ካልአይቲ ምዃን መስመር መዛዘም ሕንጻጽ ረጊጻ ብውል ግዜ ድማ ኣብ መወዳእታ ዘንስዕባ ተቀዳድምቲ ዕውታት ምዃን ዋንጫን ገንዘባዊ ሽልማትን ካብ ኢድ ዝተፈላለዩ ሓለፍቲ ተቐቢለን ኤሊት ተቀዳድምቲ ቀዳሚቲ ደሴት ኪዳን ካላ ነፍሒ ካልአይቲ ሙሳና ደበሳይ ለንደን ሳልሰይቲ ዮርዳኖስ ካብ ለንደን ጁኒየር ተቀዳድምቲ ድማ ቀዳሚቲ ቤቲኤል ተስፋ ብርሃን ካብ ሰራይር ሳዋ ካልአይቲ ሞናሊዛ ራያ ካብ ደቡብ ሳልሰይቲ ሚሌና ፌት ካብ ሰራይር ሳዋ ብጋንታ ቀዳሚቲ ክለብ ለንደን ካልአይቲ ክለብ ዓራቅ ሳልሰይቲ ክለብ ጋላ ነፍሒ ሞራል ደቂ ኣንስትዮ ተቀዳድምቲ ኤርትራም ግጥማት ፕሪሚየር ሊግ እንግሊዝ ትማሊ በ5 ጾታታት ቀጽሉ ውዒሎም ኣቐዲመን ጾተን ዘካይዳ ክለባት ብራይተን ክሪስታል ፓላስን ሄን ኣብዚ ብግራም ቦተር ትዕለም ብራይተን ንብሉጽነት ዓብላልነት ዘርኣየትሉ ጾታ 24 ሸቶ ዝቕና ዓላማ ናብ ልዳት ፓላስ ክትፍትን ክኢላ እዚ ድማ እዛ ክለብ ኣብ ውድድራት ፕሪሚየር ሊግ ኣብ ዘካየደቶ እቲ ዝበዝሐ እዩ እንተኾነ ግን ካብዘን ኩለን ዘካየደትን ፈተነ ንሓላ ውልዳት ፓላስ ጉይታ ሓሊፋ ኣብ ሰኪዕት ሸቶ ከተመዝግብ ኣይከኣለትን ጥራይ ዘይኮነውን ኣብ መበል 7 ደቂቕ ብእንኮ ሸቶ ጋናዊ ጆርዳን ኣዩ ኣብ ቅድሚ ደገፍታ ሓደ ባዶ ተረቲዓም ኣብ ጾታ ተጻዋቲ ብራይተን ትሮሳርድ ግሮስ ሙፓይ ሉዊት ዳንክ ብርክት ዝበላ እትዋት ሸቶታት ከባኸኑን ከለው ቦገን ክሪስታል ፓላሱን ኣይቦርያዊ ዊልፍሬድ ዛሃ ኣብ ውዱ ሰዓት ዝረኸባ ናጻ ዕድል ዓንዲ ልዳት ምራማ ኣርእስቲ ሰሪሕ እዮም ኣብ ጾታ ኣብ መንበር ተቐይር ዝነበረ ተጻዋታይ ብራይተን ኢዝቅኤል ሴችሌቶ ኣብ መበል 27 ደቂቕ ብጎኒ ሜዳ ነብሱ ኣብ ዘረሳስነሉ ዝነበረ እዋን ተጻዋታይ ፓላስ ዝሃብ ምብጫው ምስ ዛሃ ኣብ ቋይቋ ከኣቱን ከሎ በዚ ዝገብሮ ፍጻሜ ድማ ኩዕሶ ከይቀልዐ ብጫ ናይ ስምዕታ ካርድ ክወስድ ይኽኢሎም ድሒሩ ኣብ ሰላሰለ ጾታ ምስ ንዕዘብ ብላምፓርድ ትዕለም ቸልሲ ናብ ሜዳ ቦርንማውዝ ቪታሊቲ ስታዲየም ተጓዒዛ ተገጢማ ኣብዚ ዓብላልነት ቸልሲን ብሉጽ ኣብ መልሲ መጥቃዕቲ ዝድሃበ ጾታ ቦርንማውዝ ዝረኣየሉ ኣዛናይን 4 ሸቶታት ዝተመዝገበሉን ጾታ ብናይ ሓባር ዓወት 2-2 ተዛዚሙ ቦርንማውዝ ኣብ መጀመርያ 10 ደቂቕ ንቸልሲ ዓብሊላ ንልዳት ቸልሲ ብዝሕ ክትኩሕኩሕ ያኽኢላ ድሒራ ንጾታ ዝተቆጻጸረ ቸልሲ ኣብ መበል 33 ደቂቕ ተኸላኸላ ሪስ ጄምስ ንልዳት ዝለኣኻ ኩዕሶሞ ናይ ቦርንማውዝ ናታን ኣኬ ብጌጋ ናብ ልዳቱ ዝለኣኻ ኩዕሶ ዓንዲ ልዳት ሃሪማ ኣብ ዝተመልሰትሉ መድሕን ቸልሲ ኮይኑ ዝርከብ ስፓኛዊ ተኸላኻሊ ማርኮስ ኣሎንሶ ብተሪር ቅላዕ ኣብ ሰኪዕ ብምጽባሩ ቸልሲ መሪሕነት ሒዛ ንዕረፍቲ ወጽያ ድሕሪ ዕረፍቲ ኣብ ዝነበረ ጾታ ተጻዋቲ ቦርንማውዝን ቸልሲ ኣይትዕወቱን ኢኹም ብዘስምዕ ግብረ መልሲ ንልዳት ቸልሲ ካብ ምኽኳሕ ዓዲ ይወዓሉን ከም ውጽኢቱ ድማ ኣብ መበል 54 ደቂቕ ንዝረኸበዋ ናይ ማእዝን ቅላዕ ካብ ወዲ 25 ዓመት ካፋሊ ጀፈርሰን ሌርማ ብርእሱ ብዘቑፀራ ሸቶ ከመዓራርዮም ክኢሎም ድሕሪ 3 ደቂቕ እዛ ሸቶውን ጆስዋ ኪንግ መሪሕነት እትሕዞም ሸቶ ምርካቦም ናይ ድሕሪ ዕረፍቲ ጾታ 12 ደቂቕ ጥራይ ምስ ተላዕሉ ንቸልሲ 2-1 ክመርሕዋ ኣይተጸገሙን ኣብ ስዕረት ዝቐነየ ላምፓርድ ክለቡ ክትምራሕ ምርኣዩ ንጆርጂኖን ቶሞሪን ብባርክሌይን ዊልያንን ብህጹጽ ምቕያር ንውጽኢት ጾታ ክልውጡ ይኽኢሉ ኣብ መወዳእታ 30 ደቂቕ ንጾታ ዝተቆጻጸሩ ቸልሲ
ንልዳት ቦርማውዝ ኮር ኳንተ ተራይ ሾቶ ንምርካብ ግን ክትጸገሙ እዮም ኪሎም ኣብ መበል 85 ደቂቃ ግን ስፓኛዊ ማርኮስ አሎንሶ ዝረኸበ ዓድል ናብ ሾቶ ብምቕያር ንቸልሲ መድሕን ክኾና ይተራዩ ምድብ ግዜ ኣኺሉ ድማ ጾታ 2-2 ብምዛሙ ክልቴን ክለባት ነጥቢ ተማቒለን ክወጻ ኽኢለን ኒውካስል ኣሜዳ ንበርንሊ ዓዲማ ያገጢማ ኣብዚ ተኸላኸልቲ በርንሊ ብሉጽ ብቕዓት ዘርኣይሉ ምሸት ድማ ዝኾነ ሾቶ ከይተራዩ ባዶ ተዛዚሙ ዌስትሃም ንሳውዛምተን ዓዲማውን ገጢማ ነይራ ኣብ ጾታ ድማ ዌስትሃም ዓብላሊ ጾታ ብምርኣይ 3-1 ተዓዊታ ወፅያ ዌስትሃም ኣቐዲማ ኣብ ጥሪ ካብ ክለብ ሃል ሲቲ ካብ ዘፈረመቶ ሓድሽ ጸዋታ ጃሮድ ቦወን ብዝረኸበታ ሾቶ መርሕነት ክትሕዝ ኪኢላ ሳውዛምተን ኣብ መበል 30 ደቂቃ ካብ ሚካኤል ኦባፈሚ ተማዓራርያ ሾቶ ብምርካብ ጾታ 1-1 ክኸውን ግዜ ኣይወሰደሉን ዕረፍቲ ኣብ ኣጋሚ ካሉ ሓላውልዳት ሳውዛምተን አሌክስ ማካርቲ ብዝፈጸሙ ዓብጊጋ ኣጥቃዒ ዌስትሃም ሰባስቲያን ሃለር ንክለቡ ደጊሙ ናብ መሪሕነት ክሰቕላ ይተራዩ ጾታ ድማ ንዕረፍቲ 2-1 ብመሪሕነት ዌስትሃም ይምሪሑ ድሕሪ ዕረፍቲ ዌስትሃም ካብ ግልቡ ተጻዋታይ ሚካኤል አንቶኒዮ ንመሪሕነት ተውሕዝ ሾቶ ያርኺባ ጾታ ድማ ብዓወት ዌስትሃም 3-1 ተዛዚሙ ኣማሲኡ ጾታ ኣዘ 33 መርሓይት ዚግ ዘላ ሊቨርፑል ናብ ሜዳ ቪካሬጅ ሮድ ተጓዒዛ ኣንጻር ዋትፎርድ ያገጢማ ኣብዚ ብሉጽ ተወዳዳርነት ዝሰርኣዩ ጾታ ሊቨርፑል ዘይሓሰበቶ ይገጢምዋ እዛ ኣብ ናይ ሎም ዓመት ውድድራት ስዕረት ከይቀመሰት ክትጓዓዝ ጸንሐት ክለብ ብዋትፎርድ ገፊሕ ስዕረት ያቐሚሳ ኣብ ጾታ ሊቨርፑል ዓብላሊ ጾታ ክትርኢ እንከላ ብወገን ዋትፎርድ እውን ብሉጽ መኸተን ደብዳብን ይገጢምዋ መበል 37 ደቂቃ ብሉጽ ብቕዓት ከርኢ ዘምሰየ ስፓኛዊ ኣካፋሊ ዋትፎርድ ጀራርድ ደለፉ ምስ ተኸላኻሊ ሊቨርፑል ቫን ዳይክ ኣብ ሰጋጨወሉ ኣብ ብርኩ ብዝገጠመ ማህረምቲ ተጸይሩ ካብ ሜዳ ክወጽእ ተራዩ ጾታ ድማ ንዕረፍቲ ብዘይ ሾቶ ባዶ ይምርሑ ድሕሪ ዕረፍቲ ተነቓቂሖም ንሜዳ ዝኣቱ ተጻዋት ዋትፎርድ ዝልከፉ ኣይነበሩን ሰኔጋላዊ ናይ ክንፊ ኣጥቃዓይ ዋትፎርድ ልዕሊ ዓቕሚ ተጻዋቲ ሊቨርፑል ኮይኑ ኣምስዮም ከም ውጽኢቱ ድማ ዘኣጥቃዓይ ኣብ መበል 54 ደቂቃ ካብ ወዲ ጋንቱ ዳኮረ ዝረኸባ ኩዕሶ ንተኸላኸልቲ ሊቨርፑል በሊጹ ምስ ሓላውልዳት ኣሊሰን ተፋጢጦም እስማዒል ሳር ድማ ከይተሸገረ ብልዕሊ ዝብሉጽ ሓላውልዳት ሸንቂሩ ብምዝጋብ ንክለቡ ዋትፎርድ መሪሕነት ኣትሓዛም እዛ ሾቶ ንተጻዋቲ ዋትፎርድ ሞራሎም ክብ ዘበለት ሾቶ እያ ነይራ ድሕሪ 6 ደቂቃ መተሓሰስ ሳይኖ ዘምሰየ ሳር ካብ ትሮኒ ዲኒ ዝተቐበላ ኩዕሶ ደጊሙ ናብ ሾቶ ምልዋት ንመርሕነት ክለቡ ናብ 2-2 ክብ ብምባል ንደገፍቲ ክለቡ ከሰራስሮም ይኽኢሉ ጆርገን ክሎብ ንጾታን ምቕያር ንኣዳም ላላና ምስ ኦሪጊ ቀይሩና ሜዳ ምታው ንክለቡ ካብ ስዕረት ከድሕና እኳ እንተፈተነ ኣብ መበል 72 ደቂቃ ኣብ ጸቕጢ ተጻዋቲ ዋትፎርድ ዝኣተወ እንግሊዛዊ ተኸላኻላይ ኣርሎንድ ንሓላውልዳት ክለቡ ኣሊሴን ክህቦ ንድሕሪት ዝሰደዳ ኩዕሶ እስማዒል ሳር ተቐቢሉ ንትሮይ ዲኒ ዘቐበሎ ኩዕሶ ዲኒ ናብ ሾቶ ብምቕያር ንተጻዋቲ ሊቨርፑል ከዓንዝዞም ይኽኢሉ ጾታ ድማ ብዓወት ብሉጽ ብቕዓት ዘርኣዩ ተጻዋቲ ዋትፎርድ 3-0 ተዛዚሙ ኣብ ጾታ ዋትፎርድ ዘመዝገበቶ ዓወት ድሕሪ ዝሓለፈ ዓመት ብሊቨርፑል ኣብ ወርሒ ጥሪ ማን ሲቲ ዝገጠማ ናይ ሊግ ስዕረት እታ እንኮ ዝሰዓረታ ክለብ ክትከውኑን ክኢላ ኣላ ብዘይካዚ እዛ ክለብ ንሊቨርፑል ከይተሰዓረት ተጓዕዞቱ ናይ 18 ጾታታት ጉዕዞ ክትበትኮን ከላ ን44 ጾታታት ዘይተሰዓርነት ሊቨርፑልን መኸተምታ ገይራትሉላ ብዘይካዚ እውን ዋትፎርድ ድሕሪ ሊቨርፑል ብስፓኛዊት ክለብ ባርሳ ዝገጠማ ናይ 3-0 ስዕረት ዝገፍሐ ስዕረት ከተሰክማ ክኢላ ኣላ ብዘይካዚ ግጥማት ላሊጋ ስፓኛውን ቀጺሉም ሲኔሩም ቫሌንሺያ ኣብ ሜዳ ንሪያል ቤቲስ ዓዲማ ያገጢማ ኣብ ጾታ ድማ ቫሌንሺያ ንቤቲስ 2-1 ረቲዓ ተወፅያ ድሕሪ ዕረፍቲ ፈረንሳዊ ኣጥቃዒ ቫሌንሺያ ኬቪን ጋሜሮ ዝረኸበ ሾቶ ነታ ክለብ መሪሕነት ክትሕዛን ከላ ኣብ መበል 89 ደቂቃ ቫሌንሺያ ካብ ሓልቃ ጋንታ ዳንኤል ፓሬጆ ካልእቲ ሾቶ ክትረክብ ክኢላ እያ ጾታ ኣብ ምዛሙ ቤቲስ መምለስ ገዛ ትኾና ሾቶ ካብ ተጻዋታያ ሎረን ሞሮን ረኺባታ ክለባት ሌጋነስ ምስ ዲፖርቲቮ ኣላበስ ዘካየዶ ጾታውን ብማዕረ ውጽኢት 1-1 ተዛዚሙ ተጻዋታይ ኣርሰናል ነበር ሉካስ ፔሬስ ንክለቡ ዲፖርቲቮ መሪሕነት ተታሓዘ ሾቶ ክቆጽር እንከሎ ተጻዋታይ ሌጋነስ ጋይዶ ካሊሮ ድማ ንክለቡ ሌጋነስ ነጥቢ ዘማቐለ ሾቶ ኣቕፂሩ ብሰንኪ ዝሓደገኛ ሕማም ብርክት ዝበሉ ጾታታት ክስረዝ ዘሎ ውድድር ሴሪያ ኢጣልያ ብክልተ ጾታታቱን ቀጺሎም ሲኔሩም ካብ መራሒት ሊግ ዘላ ጁቤ ሓንቲ ነጥቢ ፍቲታ ካልኣይ ተርታሒዛ ዘላ ላዚዮ ኣብ ሜዳ ንቦሎኛ ዓዲማ ያገጢማ መበል 18 ደቂቃ ናይ ጾታ ብሉጽ ኣጥቃዒ ሴሪያ ኮይኑ ዘሎ ኢጣልያዊ ቺሮ ኢሞቢሌ ዝሃንደሳ ኩዕሶ ስፓኛዊ ኣካፋሊ ላዚዮ ሉዊስ ኣልቤርቶ ካብ ሳንዱቕ ፍጹም ክላዓወጽ ሃሪሙ ዘቁጸራ ብልጽ ሾቶ ንላዚዮ ኣብ መሪሕነት ዝሰቐለት ነይራ በዛ ሾቶ ዘይተዓግተ ሉዊስ ኣልቤርቶ ድሕሪ 3 ደቂቃ ዝሃንደሳ ኩዕሶ አርጀንቲናዊ ኣጥቃዒ ላዚዮ ጃኩረን ኮሪያ ንሓላውልዳት ቦሎኛ ድንግርግር ዘበለት ሾቶ ብምቁጻር ንላዚዮ 2-0 ክትመርሕ ኣኽኣላ
ዝኾነ ለጥ ከይተራእዮ ምድብ ግዜ ምእካል ድማ ኣብ ልዕሊ ቦሎኛ 2-0 ክትዕወት ክኢላ እዚ ናይ ትማል ዓወት ንላዚዮ ናብ መሪሕነት ኩርሻ ክለባት ሴሪያ ዝሰቅል ነይሩ ትምንታይ ሲመራሒ ዘላ ጁቤ ኣንጻር ኢንተር ሚላን ተሰሪዕላ ዘሎ ብሰንኪ ኮሮና ቫይረስ ዝስዓቦ ፍርሕን ቅድመ ጥንቃቐን ምስግጋሩ ላዚዮ ክሳብ ዝቕፅል ሰሙን ዝያዳ ፀወታን ንጁቤ ብ2 ነጥቢ ኢንተር ሚላን ድማ ብ8 ነጥቢ በሊፃ ኣብ መሪሕነት ክትስቀል እያ ዓላም ላዚዮ ዘለዎ 43 ዓመት ሲሞን ኢንዛጊ እዩ እዚ ሎም ዓመት ትሑት ኣቓልቦ ዝወሃቦ ኣሰልጣኒ ንክለቡ ላዚዮ ተፈራሒት ክለብ ክገብራ እንከሎ እዛ ክለብ ንውድድራ ሴሪያን ምዕዋቱን ንጁቤ ዝያዳ ኢንተር ኣስጋይት ኮይና ትርከብ ብዘይካዚ ንውድድር ሱፐር ካፕ ኢጣልያውን ንጁቤ 3-1 ስዒራ ዝዓተረት ክለብ ኣብዚ ሒዝናዮ ዘለና ዓመት ስፖርት ሱሳ ሸቶታት ከተቁፅር በቂዓላ ዝቁፅሩን ልዕሊ ሸቶ ክለባት ኢንተር ሚላንን ጁቤን ምዃኑ እዩ ልዕሊኣ ሸቶ ኣመዝጊባ ትርከብ ክለብ ኣትላንታ ጥራሕ እያ ኣጥቃዒ ላዚዮ ቺሮ ኢሞቢሌ 27 ሸቶታት ምምዝጋብ ንውድድር ወርቂ ጫማን ሴሪያን ኤውሮፓ ኣብ ምምራሕ ዝርከብ እንከሎ ስፓኛዊ ኣካፋል ላዚዮ ሉዊስ ኣልቬርቶን ብ12 ቀረብ ሸቶ ልዕሊ ኩሎም ተጻወቲ ሴሪያ ጸብለል ኢሉ ዘሎ እዩ ብዘይካዚ ብጆኖ ረጋቶሶ ትዕለም ክለብ ናፖሊ ኣብ ሜዳ አንቶሪኖ ዓዲማ ገጢማ ነይራ ናፖሊ ድማ ኣብ ጸወታ 2-1 ተዓዊታ ወፅያ ግሪካዊ ኮንስታንቲኖስ ማኖላስ ኣብ መበል 19 ደቂቃ ዘመዝግባ ሸቶ ንናፖሊ ብእዋኑ መሪሕነት ክትሕዛን ከላ ኣብ መበል 82 ደቂቃ ድማ ተኸላኻሊ ናፖሊ ዲ ሎሬንዞ ካልእት ሸቶ ብምዝጋብ ብመሪሕነት ክለቡ ከውሑስ ይተራዩ ተغيሩ ንሜዳ ዝወረደ ኣጥቃዒ ቶሪኖ ሲሞኔ ኤዴራ ንቶሪኖ ካብ ስዕረ ዘይተናግፍ ሸቶ ብምዝጋብ ድማ ጸወታ ብዓወት ናፖሊ ብ2-1 ተዛዚሞም ግጥማት ቡንደስሊጋ ጀርመን ትማሊ ቀፂሉ ኣብ ዝዋዕለሉ ባየር ሙኒኽ ብገፊሕ ዓወት ኣመዝጊባ ባየር ሙኒኽ ናብ ሜዳ ሆፈንሃይም ተጓዒዛ ኣብ ዘካየደቶ ጸወታ ገፊሕ ናይ 6-0 ዓወት ኣመዝጊባ ሙኒኽ መጀመርያ 10 ደቂቃ ካብ ጀርመናውያን ተጻወቲ ሰርጆ ጅናብሪ ጆሹዋ ኪሚች ክልተ ሹታት ምርካባ ጸወታ ጌና እንከሎ 2-0 ክትመርሕ ኢላ ንቦታ ብማህረምቲ ዝበኸረ ሮበርት ሉዋንዶውስኪ ተኪዩ ኣብ ሜዳ ሰራይ ሆላንዳዊ ወዲ 18 ዓመት ካልእቲ ጋንታ ጆሹዋ ዚከርጂ ኣብ መበል 15 ደቂቃ ሳልሲት ሸቶ ክለቡ ከቕፅር እንከሎ ብራዚላዊ ፊሊፖ ኮቲኒ ድማ ዕረፍቲ ቅድሚ ምካሉ ንክለቡ ራብዒት ሸቶ ከቕፅር ምካሉ ሙኒክ ንዕረፍቲ 4-0 መሪሓ ክትወፅያ ኺኢላ ድሕሪ ዕረፍቲ ፊሊፖ ኮቲኒ ንዑ ካልእቲ ንክለቡ ድማ 5 ሸቶ ከቕፅር ከሎ ጀርመናዊ ኣካፋሊ ሊዮን ጎርሴካ ድማ 6 ሸቶ ንክለቡ ኣቕፂሩላ ጸወታ ድማ ብዓወት ሙኒኽ 6-0 ተዛዚሙ ሙኒኽ በዚ ዓወት ተሓጊዛ ነታ ሎሚ ኣንጻር ባየር ኩሰን ትገጥም ሌፕሺግ ናይ 4 ነጥቢ ፍሊ ኣንጺፋ ኣብ መሪሕነት ኣላ ንቦሩሺያ ዶርትሙንድ ኣብ ሜዳ ንፍራይቡርግ ድማ ዓዲማ ጸወታ ኣሰላሲላ ኣብ ጸወታ ድማ ዶርትሙንድ ዘይከም ልማዳ ብጸቢብ 1-0 ተዓዊታ እንኮሸቶ ዶርትሙንድ እንግሊዛዊ መንሰይ ጃዶን ሻንቾዩ ኣመዝጊብዋ ቦሩሺያ ሞንሸንግላድባኽ ናብ ሜዳ ኣውግስበርግ ተጓዒዛ ዘካየደቶ ጸወታውን 3-2 ተዓዊታ ወፅያ ክልተ ሸዋት ራሚስ ሲንደል ከምኡን እንኮሸቶ ቶኒ ቤንሴቫኒ ንሞንሸንግላድባኽ ሙሉእ 3 ነጥቢ ዝሕፈሳ ክኾና እንከለዋ ኤዋርድ ሎወን ኣልፍረድ ፊንጋቦስን ድማ ንስዕረት ኣውግስበርግ ዘጽበባ ሸቶ ዘቕጸሩ እዮም ክካየድ ተመዲቡ ዝነበረ ዝዓበየ ጸወታ ሴሪያ ናይ ሰሙን ኣብ መንጎ ክለባት ጁቬንቱስን ኢንተር ሚላን ከም ተሰረዘ ፌደሬሽን ኩዕሶ እግሪ ኢጣልያ ኣብ ዘውፅኦ ሓበሬታ ገሊጾም ፌደሬሽን ኩዕሶ እግሪ ኢጣልያ ኣብ ሰሙን ክካየድ ተመዲቡ ዝነበረ 5 ጸወታታት ከም ዝሰረዘ ይፍሊጡ እዚ ጸወታታት ብምኽንያት ምስፋሕ እቲ ሓደገኛ ሕማም ኮይኑ ተሰሪዙ ዘሎ ዝሓለፈ ሰሙን በዚ ቫይረስ ኣብ ሃገር ኢጣልያ 7 ሰባት ህይወቶም ከም ዝሰኣኑን ካልኦት ብርክት ዝበሉ ድማ ከም ዝሰልፉን ዝዝከር ኮይኑ ፌደሬሽን ኩዕሶ እግሪ ኢጣልያ ንድሕነት ኣፍቀርቲ ስፖርት እዩ ናብ ዝውሳነ በፂሖም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን